راديو إرنا راديو إرنا كاب كتما باريس محلالة في إرتاورن غازت إنياتا زدالو نتا راديو ዕለታዊ ዜና ኣብ ሊብያ ዝነበሩ 5 ኤርትራውያን ናንጻር መንግስቲ ኢጣልያ ድሕሪ ዝመስረትዎ ክሲ ብምዕዋቶም መሰል ዕቁባ ተዋሂቦም ብሕጋዊ መገዲ ናብ ኢጣልያ ከም ዝኣተው ተገሊጹ። ኣብ 2009 ዓመተ ምህረት 89 ኤርትራውያን ማእከላይ ባሕሪ ሰጊሮም ኢጣልያ ንምእታው ኣብ ዝሓለኑልዮም ብሓልዋ ባሕሪ ሃገር ተታሒዞም ናብ ሊብያ ከም ዝጥረዙ ተገይሩ። 10 ካብቶም ንሊብያ ዝተጠረዙ ኤርትራውያን ድሕሪ ሓያል ጻዕርን ከርተትን ናብ እስራኤል ከኣትውን ከለው እቶም ዝተረፉ ግና ኣብ ሊብያ ኣብ ማዓስከራት ተዳጒኖም ኣደዳ ግፍዕን መግረፍትን ከም ዝኾኑ ይገልጹ። ኣብ ወርሒ ሰነ ናይ 2016 ቤት ጽሕፈት ፕሬዚደንት ኢጣልያ ነዚ ውሳኔ ብምሕላፉ ንዝወረዶም ግፍዒ ካሕሳ ንምሕታት እዮም እቶም ኤርትራውያን ክስ መስሪቶም። ላዕለዋይ ቤት ፍርዲ ኢጣልያ እቶም ስደተኛታት ዘቕረብዎ ክሲ ሕጋውን ብቑዕ ጭብጥታትን ከም ዘለዎ ብምርግጋጽ መንግስቲ ኢጣልያ ክሕሶም ውሳኔ ኣሕሊፉ። ኣምነስቲ ኢንተርናሽናል ዝርከቦም ተጣበቕቲ መሰላት እቶም 5 ኤርትራውያን ብሰላም ናብ ኢጣልያ ከም ዝኣተውን ናይ ፖለቲካ ዕቁባ መሰሎም ከም ዝተረጋገጸሎምን ድሕሪ ምጽራይ እቲ ናይ ቤት ፍርዲ ውሳኔ ብሓጎስ ከም ዝተቐበልዎ ገሊጾም። ቤት ጽሕፈት ኣምነስቲ ኣብ ኢጣልያ ብዘውፅኦ መግለጺ እቶም ኤርትራውያን ሓደጋ ብዘይብሉ መገዲ ብነፋሪት መጓዓዞም ጥራይ ዘይኮነ ስደተኛታት ንመንግስቲ ከሲሶም ክዕወቱ ምኽኣሎም ሓበን ከም ዝተሰምዖ ገሊጹ። ኣብቲ ጉዳይ ክነጥፉ ዝጸንሑ በርጌሳውያን ማሕበራት ብወገኖም እቶም ስደተኛታት ብኣካል ኣብ ዘይተረኽብሉ ፖለቲካዊ ዕቁባ ክረኽቡ ኣብ ታሪኽ ኢጣልያ ዝምዝገብ ፍጻሜ እኳ እንተኾነ ካብ ፈለሙ እውን ንኩሎም ዕቁባ ዝሓቱ ስደተኛታት ክወሃቦም ዝግባእ መሰል ምዃኑ ኣዘኻኺሮም። መንግስቲ ሱዳን ን3 ዋርሒ ዝጸንሕ ናይ ህፁፅ እዋን ሓደጋ ኣዊጁ። ቆንስል ጸጥታን ምክልኻልን ሱዳን ብዓርቢ 4 መስከረም ኣብ ዘካየደ ህፁፅ ኣኺባዩ ነቲ ኣዋጅ ኣጽዲቕዎ። ኣብ ሱዳን ብዝወረደ ሓያል ዝናብ ህይወት ኣሳት 100 ሰባት ድሕሪ ምውሳድ እዩ መንግስቲ ሱዳን ነዚ ኣዋጅ ኣውፅኡ። እቲ ሓያል ዝናብ ብተወሳኺ ኣብ 16 ዞባታት ሃገር ዝርከብ ልዕሊ 100,000 ኣባይቲ ክዕኑ እንከሎ ህይወት ልዕሊ ፍርቂ ሚልዮን ሰባት ኣመዛቢሉ ኣሎ። ሚኒስትሪ ዕዮ ሱዳን ኣብ ዘውፅኦ መግለጺ እቲ ብሓያል ዝናብ ዝሰዓበ ዕንወት ኣብ ታሪኽ ሱዳን ካብ ዝተመዝገቡ ኣብ 1946 ከምኡውን ኣብ 1988 ዝወረዱ ዕንወታት ዝኸፍአ ከም ዝኾነ መልኪቱ። መንግስቲ ሱዳን ኣብ ኣኼቡ ነቲ ወሪዱ ዘሎ ዕንወት እትከታተልን ንምሕዋዩ ክውሰድ ዘለዎ ስጉምታት ጠለብ እተቐረበን ኮሚቴ ክትቀውም ውሳኔ ኣሕሊፉ። ሃገራት ኤውሮጳ ኤምባሲታት ኢትዮጵያ መጥቃዕቲ ክወርደን እንከሎ ግቡእ ጸጥታዊ ሓለዋ ኣይገበራን ክብል መንግስቲ ኢትዮጵያ ከሲሱ። ካብ ሚኒስትሪ ጉዳያት ወጻኢ ኣምባሳደር ሪድዋን ሁሴን ኣብ ኣዲስ ኣበባ ንዝርከብ ፈጻሚ ጉዳያት ጀርመን ኣብ ዘቕረቦ ጥርዓን ኣብ ከተማ በርሊን ንዝርከብ ኤምባሲ ኢትዮጵያ መጥቃዕቲ ክወርዶ እንከሎ መንግስቲ ጀርመን ግቡእ ሓለዋ ኣይገበረን ኢሉ። እቲ ኣምባሳደር ብተወሳኺ ኣብ ለንደንን ካልኦት ሃገራት ኤውሮጳን ዝርከብ ኤምባሲታት እውን ተመሳሳሊ መጥቃዕቲ ከም ዝወረዶ ዘኻኺሩ። መንግስቲ ኢትዮጵያ ምስ ምልዕዓልን ኣብ መንጎ ብሄራት ግጭት ብምውላዕን ከሲሱ ንመራሕቲ ተቃወምቲ ሓይልታት ድሕሪ ምእሳሩ ኣብ ሓያሎ ሃገራት ምዕራብ ዝርከቡ ኢትዮጵያውያን ብፍላይ ከዓ ተወላዲ ኦሮሞ ናይ ተቃውሞ ሰልፍታት ከካይዱ ጸኒሖም እዮም። ኣምባሳደር ሪድዋን ሁሴን ኣብ መግለጺኡ እቶም ሰልፈኛታት ናይ ተቃውሞ ሰልፊ ከካይዱ መሰሎም እኳ እንተኾነ ንብረት ኤምባሲታት ምዕናው ግና እቲ ቤት ጽሕፈታት ንቡር ኣገልግሎት ከይህብ ዝዕንቅፍ ስለ ዝኾነ ሃገራት ኤውሮጳ ጸጥታዊ ውሕስነት ክህባ ጸዊዑ። ዝሓለፈ ወርሒ ንግንባር ሓርነት ኦሮሞ ዝድግፉ ሰልፈኛታት ኣብ ለንደን ዝርከብ ኤምባሲ ኢትዮጵያ ብዘካየድዎ ተቃውሞ ባንዴራት ሃገር ብናይቲ ግንባር ክቕይርዋ እንከለዉ ኣብ ካልኦት ከተማታት ሕቡራት መንግስታት ኣሜሪካ እውን ተመሳሳሊ ስጉምታት ከም ዝወሰዱ ዝዝከር እዩ። ክቡራት ሰማዕትና ዜና ኣብዚ ተፈጺሙሎ። እዚ ድምፂ ራድዮ ኤረና እዩ።